መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ከበይ። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ፈትወቶም ኣብ ኢድና እንድዩ። ሒደትን ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪብ እዩ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላት ኣብ ኢድኩም ፀሓይኩም። ምሩኻት ብረት ሒዞም እዮም መጺኦም። ወላ ከተቐዳመይቲ ኣብ ሓንጎሎም ዝነበረት ከምቲ ማሞ ኣፈታ እውን ዘርብ እንድሕር ማሪኾሞም በቃ ከም ጉዚ ጎዛዝዮም ክቐትልዎምን ክርሽንዎምን እምበር ክምሕርዎም ከም ዘይኮኑ ኣሚኖምን ፈሊጦምን በቲ ዝካየደሎም ዝነበረ ጎስጓስ እዮም ዝመፁ። ኣጋጣሚ ክገብርዎ ዝኽእሉ ነገራት ስለ ዘይነበሮም ኣብ ከበባን ኣብ ገለን ምስ ኣተዉ ተማሪኾም ኢዶም ሂቦም። ዳርጋ ክሳብታ ነፃ ዝተፈነውላ መዓልቲ ክብለካ ክእል። ክሳብታ ነፃ ኢኹም ካብ ሕጂ ንድሓር ዝበሎም ህዝባዊ ግንባር ክሳብ ሽዑ ዝኾነ ነገር ንኣኼባ ክፅውዑ ከለዉ ወይ ተንቀሳቐሱ ተበገሱ ክብልዎም እንከለዉ ሕጂ ቀትሉና እዮም ዝብል። ብፍላይ ርሕቕ እንታይ ኢሉ እቲ መንገዲ ሕጂ እኮ ኣብ ሓደ ስንጭሮ እትዮም ክርሽኑና እዮም እምበር ካልእ ሕልሚ ኣይነበሮምን። ለይትን መዓልትን ከምኡ ሕልሚ ስለ ዝነበሮም ከዓ ክንጠፍእ ጥራይ እዮም ዝብሉ ነይሮም። ገለ ሰባት ግን ኦልሬዲ ተቐይሮም፣ እንዳተቐየሩ፣ እንዳተቐየሩ ኣብ መስርሕ ይኸዱ ነይሮም። ብብዙሕ ምኽንያታት ይቕየሩ ነይሮም። ሓደ ነቲ ፖለቲካዊ ንቕሓት ቀልጢፎም፣ ርዒሞሞ። እቲ ብግብሪኦም ግን ተቐይሮም ዝበዝሕ ግዜ። ኣብ መንገዲ ሲ ደኺሞም ምኻድ ስኢኖም፣ በዓል ጸጋይ ማንጁስ ዝበሃሉ ኣለዉ፣ ዝክርዎ እዮም ኩሉ ግዜ። ንምሩኽ ሲ ሓዚሎሞ ምኸዱ ነይሩ። ንሓደ ምሩኽ ሲ ደኺሙ ቀትለካ ዝመፀ ሲ ደኺሙ ምኻድ ስኢኑ ሲ ሓዚሎሞ ኸዱ። ሕጂ እቲ ሞራል ምሽ ሞይቱ ኣሎ እቲ ናይቲ ሰራዊት ክቕተል እየ ዝብል ሓሳባት ኣሎ። ሽዑ ማዕሪኡ እቲ ሞራል ምንቅስቃስ ይስእን፣ እቲ ኣካላት ይደክም፣ ምኻዱ ይህሉ። ከይገድፎም ሲ ተሰኪም ሓዚሎሞ ምኸዱ። ሕጂ ካብዚ ንላዕሊ እሞ ከመይ ገይሮም እዮም ክመሃሩ? ካብቲ ግብሪ ዝተምሃርዎ ማለት እዩ። ልዕሊ ኩሉ ከዓኒ እንታይ ንግበር ተባሂሉ ኣብቲ መድረክ ናቶም በልዎ እዮም። ጥልያን ሊበራ ስደድዎም። ነዞም ሓበሻ ኸ ሓደ እግሮምን ሓደ ኢዶምን ቆረፅዎም ተባሂሉ ይቁረፁ ነይሩ። እጋሮም ኣቦታትና ተቆሪጦም። መን እዮም ሽሞም ኣብዚ ድብሊተር ነይሮም። ስጋዕ ሕጂ ንኣርኪብና ኣሎ ኢና። እዚኦም ኣብ ዓድዋ ዝተቆርፁ እዮም። ኣብ ዓለም ዘይተረአን ዘይተሰምዐን ግፍዒ ኣብ ዓድዋ ተገይሩ። ምቑራጽ ኣብ ጉንዲ ኣተሪስካ ደግም ጌርካ የማናይ ኢዱን ጸጋማይ እግርን እንዳቆረጥካ፣ እዚ ኣብ ዓለም ኣብ ስርዓት እውን ዘየለ፣ ኣብ ሕጊ እውን ዘየሎ ዝሓለፈ ግፍዒ ዘሕለፍዎ ኣቦታትና ተኣምራት እዩ። እንታይ ኣሎ? ኣብ ዓለም ስርዓት ዘይብሉ፣ ሕጊ ዘይብሉ የለን። ስርዓት ሕጊ ጥሒሶም የማነይቲ ኢድ፣ ጸጋመይቲ እግሪ እንዳቆረጡ፣ እሞ ከምዚ ጉንዲ ንፍልጦ ንበትኮን ኣእዋማት እምበር ከም ናይ ሰብ ዘይኮነ። እቶም ሽዑ ዝነበሩ የለውን፣ የለውን። ክምለሱ ኣይከኣልን፣ ክዛረቡ ኣይከኣልን። እንታይ ደኣ እዚ ከምዚ ንስኻ ሕጂ እትጽዕሮ ዘለኻ፣ እቲ ዛንታ ክዝንተ ኣለዎ፣ ክዝንተ ኣለዎ። ተገብረ ዝኾነ ኩሉ መንእሰይ ክፈልጦ ኣለዎ። በቦታትና ግዜ ከምዚ ተገይሩ ኢሉ ከዘንቲ ኣማን እምበር ካልእ ዕላማ ክግበር ኣይከኣልን እዩ። ግን እንድሕሪ መንእሰይ ፈሊጥዎ፣ ጸላእ ኣቦሓጉኡን ጸላእ ኣቦኡን ይፈልጥ ኣሎ። መጀመርታ ኣብ 89 ኣብ ሕሽክብ ሜዳ ዝኣተናሉ፣ መጀመርታ ጉጅለ ባህሊ ዝረኣኹዋ ብኣካል ጉጅለ ባህሊ ናይ ሓለዋ ሰውራ እዩ። ሕጂ እሱ እንድየ መሪጸ ዘለኹ፣ ሓደ ኣብቲ ምስቲ ባህሊ፣ ምስቲ ኣሲሜትሪክ ወርፌር፣ እቲ ማይንድሴት ከመይ ገይሩ እዩ ህዝባዊ ግንባር ንሓንጎል ወዲ ሰብ ዝቆጻጸር፣ ዕሙቕ ዝበለ እዩ። ባህሊ ኢልካ ጥራሕ ጭላፍ ገለ ክኾን ኣይክእልን እዩ። ኣብ ገለ ብዙሕ ጽሑፋትካ እውን ትትንክፎ ኢኻ። ንምንታይ እዩ ባህሊ ናይ ሓላው ሰውራ ፍሉይ ዝገብሮ? እስኪ ብኡ ክንጅምር። ባህሊ ሓለዋ ሰውራ በዓል ዓርክኻ ሃብቱ ዝነበሩሉ፣ በዓል ኬርያ፣ በዓል ዕንሹ፣ ብዙሓት ንፉዓት ኣርቲስት ካብ ባዶ ተበጊሶም ኣዝዮም ሓያላት ስነ ጥበበኛ ዘፍረየ ጉጅለ እዩ። መጀመርያ እዚ ጉጅለ እዚ ነቶም ኣብ ምሩኻት፣ ኢትዮጵያውያን ምሩኻት ንዕኦም ንምዝንጋዕን ነቶም ኣብ ሓለዋ፣ ከቢድ ስራሕ እዩ ናይ ሓለዋ ስራሕ፣ ዝተዋፈሩ ብጾቶም ከኣ ንምዝንጋዕን ዝቖመ ጉጅለ እዩ ነይሩ። ምስኡ ከኣ ብተዛማዲ ማዕድኡ ኣብ ማእከላይ ቤት ጽሕፈት ከኣ ጉጅለ ባህሊ እዩ ነይሩ። ሕጂ እዚአን ክልተ ጉጅለ ባህሊ እዚአን ተጠርኒፈን፣ 87 ከባቢ እዩ። ኣነ ኣብ ማእከላይ ቤት ጽሕፈት እየ ነይረ። እታ ጉጅለ እንደገና ንክልተ ጉጅለ ጠሚራ ሓንቲ ጉጅለ ክትከውን ተመሪጹ ማለት እዩ። ናይ ጉጅለ ባህሊ ሓለዋ ሰውራ ካብተን ካልኦት ጉጅለታት ፍልይ ዘብላ ሓደ ደጀን ምንባራ እዩ። ደጀን ምንባራ እያ። ካልእ ከኣ ኣብ ሓደ ፍሉይ ተመክሮ ትነብር ዝነበረት ጉጅለ እያ። ኣብ ሓደ ፍሉይ ተመክሮ ክንብል ከለና፣ ሓለዋ ሰውራ ሓደ ንምሩኻት ከምኡ እውን ኣብ ውሽጢ እቲ ውድብ ኣብ ህዝቢ ንዝግበር ጸገማት፣ ድኽመታት፣ ጌጋታት ንምእራም ዝቖመ ፖለቲካዊ ክፍሊ ስለ ዝነበረ፣ ዝበዝሕ ግዜ ምስቲ ጸላኢ ነቲ ክፍሊ ብዝተኻእለ መጠን ከጥቅዕ፣ ብፍላይ ብደብዳብ ነፋሪት ከጥቅዕ ዝገብሮ ዝነበረ ምህንዳድ፣ ብዙሕ ግዜ ኣብ ሓደ ንጽል ዝበለ ቦታ እዩ ዝቕመጥ። ምሩኻት ኣብ ንጽል ዝበሉ ቦታ እዩ ዝቕመጥ። እቲ ማእከላይ ቤት ጽሕፈት እውን ኣብ ንጽል ዝበለ ቦታ እዩ ዝቕመጥ። ብዙሕ ግዜ እውን ነቲ ክፍሊ ጸላኢ ክዕንዎ ብደብዳብ ነፈርቲ ብዙሕ እዩ ሃቂኑ፣ ብዙሕ ፈቲኑ። ሕጂ ኣብ ከምዚ ዝኣምሰለ ጉጅለ ዝነብሩ እዮም። እዞም መንእሰያት እዚኣቶም ከምቲ ኣነ ብቐረባ ምስኦም ዝሰርሕ ዝነበርኩ ዝፈልጦ፣ ጉጅለታት ባህሊ ይርእዩ ስለ ዝነበሩ፣ ጉጅለታት ባህሊ ክመጻ ከለዋ ኣብ ደጀን ኣብ ገለ ይርእዩ ስለ ዝነበሩ፣ ካብኡ ተመሲጦም፣ ካብኣተን እናተማሃሩ፣ ካብተን ጉጅለታት ዓበይቲ ዝበሃላ ናይ ክፍለ ሰራዊታት ነይረን፣ ናይ ብርጌታት እውን ነይሩ፣ ደሓር ናይ ክፍለ ሰራዊታት መጺኡ፣ ብዓቢኡ ከኣ ባህሊ ውድብ፣ ከምኡ ከኣ ኣብ ደጀን ነይረን። መሳቶተን ናይ ጉጅለ ባህሊ ክፍሊ ሓለዋ ሰውራ ዝኾና፣ ንኣብነት ናይ ራሕባ ነይራ፣ ከምኡ ኣዴታት ነይረን ኣብቲ ጥቓና። ብዓቢኡ ግን ምሩኻት ነይሮም። ዝገርመካ፣ እቲ ዝዓበየ ጉጅለ ባህሊ ዝበሃል ጉጅለ ባህሊ ናይ ምሩኻት እዩ። ምሩኻት ዝነበሮም ጉጅለ ባህሊ ብኣወዳድብኡ፣ ንጥፈታቱ፣ ብዘፍርዮም ዝነበረ ስነ ጥበባዊ ፍርያት መወዳድርቲ ኣይነበሮን። ዝገርመካ ኩሎም ደቂ ተባዕትዮ እዮም፣ ደቂ ኣንስትዮ ዝተማረኻ ኣይነበራን ማለት ኣይኮነ፣ ሓደ ክልተ ነይረን። ሽዑ ቀልጢፈን እየን ተፋንየን። ንኣሽቱ ገሊአን ምስ ምግብና ኢለን ዝመጻ፣ ገለ ኢለን ዝመጻ ዝተማረኻ ነይረን ኣብ ዝተፈላለየ እዋናት፣ ግን ብምልኦም ደቂ ተባዕትዮ እዮም። ብምልኦም ደቂ ተባዕትዮ ኮይኖም ክልቲኡ ጀንደር ክስታይ ተመሲሎም እዮም ዝሰርሑ። ኣወዳት ኮኑ፣ ደቂ ኣንስትዮ ኮኑ፣ ይስዕስዑ፣ ይለሃዩ፣ ገለ። ሕጂ ኣብ ከምዚ ዝኣምሰለ ሃዋሁ እንድያ ተመስሪታ እታ ጉጅለ ባህሊ ሓለዋ ሰውራ። ዳሕራይ ሕይል ዝበሉ ሰባት ከኣ ከም በዓል ሃብቱ፣ ከም በዓል ወዲ ከተማ ዝኣምሰሉ ምስ መጹ ኣብ ስነ ጽሑፍ ይኹን፣ ኣብ ሙዚቃ ይኹን ገለ ክሬቲቪቲ ክትፈጥር ጀሚራ። ብሓንሳብ እያ ቀልጢፋ እያ ፖፑላር ኮይና። ገሊአን ከኣ ፖፑላር ንክትከውን ካብ ዝሓገዛ ሃገረይ ሃገረይ ትብል ደርፊ ነይራ ንኣብነት ናይ ሃብቱ። ኬርያ ኣዝያ ንፍዕቲ ደራፊት ስለ ዝነበረት በዓል ወዲ ሊላይ ዝበሃሉ ካብ ቤት ትምህርቲ ሰውራ ዝመጹ፣ እዚ እቲ ፍልይነታ። ኣብ ደማዚን ምስቲ ናይቲ ግንባር ዝነበረ ጀነራል ምስኡ ተራኺብና ማለት እዩ። ንሳቶም ኣብ ኣሰኣእላ ናይቲ ስትራተጂ ብኩምሩክ ክንጅምር፣ ንኩምሩክ ምስ ወዳእና ብድሕሪኡ ንኩታ ወርቀ፣ ንኣቡ ጉቤላ፣ ከምኡ እናበልና ንጸጋም ናይ ደጃን፣ ንኣሶሳ ገጽና ክንከይድ እቲ ካርታታት ስኢሎሞ ዝጸንሕና፣ ገምጋም ናቶም ዳርጋ ካብ ወርሒ ክሳብ 2 ወርሒ ክወስደልኩም እዩ ነዚ መጥቃዕቲ እዚ ዝብል ገምጋም ነይርዎም። ድሮ ንሕና ምስ ረኣናዮ ግን እታ ናይ ኩምሩክ ጥራሕ ርኢናያ ስለ ዝነበርና፣ እቲ ናይቲ ካልእ ከዓ ብካርታ ምስ ረኣናዮ፣ እዚ ናይ 45 ደቂቕ፣ ናይ 50 ደቂቕ ስራሕ እዩ ገለ እኒአ። ጥራይ ዘይኮነስ ብሓደ ኣይንጅምር ኢና። ኣብ ሓደ እዋን ንጀዛኒ፣ ንኩታ ወርቀ፣ ንኩምሩክ፣ ከምኡ ከዓ ንኣቡ ጉቤላ ኣብዚ ኢና ክንጅምር። እዚኣን ሓንቲ መዓልቲ ናይ ኣብ ውሽጢ 2 ሰዓት ክንውድአን ኢና እዚኣተን። ድሕሪኡ ከዓ እቲ ጉዕዞ ንኔው ቀፅሉ ሰለ እዚኣቶም ከም ፅሉላት እዮም ዓይነት ከምኡ እዮም ተረዲኦሞ። ናይ ሱዳን ሕጂ እንታይ ኢሎምና? እቲ እንታይ ሽሙ ተቕረብና መጥቃዕቲ ክንገብር ኣብተን መዓስከራት ናይ ኢትዮጵያ ኣብኡ ዘለዋ ድሕሪት ሓሊፍና መጥቃዕቲ ክንገብር ኢና። ኣብኡ ውዒልና ኣብኡ መጥቃዕቲ ከምኡ ክንጅምር ኢና። ንሕና ብኣርበጅን ብእንታይ ሽሙና ንጅምር እምበር። ደቂ ሃገር፣ ደቂ ተዓዲ፣ ደቂ ተባባቢ ኩሉ ንፈልጦ ኢና። ነፈርቲ ኣለዋና፣ ኣፅዋር ኣለና። ብዙሕ ግዜ ወሲድልና፣ 3 4 ወርሒ ዝወስደልና ግዜ ነይሩ። ንስኹም ከዓ ቦታ ይትፈልጡ፣ ካብ ርሑቕ ቦታ መፂኹም ክንደይ ግዜ ክወስደልኩም እዩ ዝብል፣ ዋእ፣ እዚ ግዜ ዝወስድ ኣይኮነን፣ ተወሰደ ካብ 45 ደቂቕ ኣይወስደልናን እዩ ኢሎም ምስ መለሽኩሉ፣ እንታይ እዩ እዚ ለዓብ እዚ ልግጫ እዩ እምበር፣ እንታይ ንሕና ክንድዚ ግዜ ወሲድልና ክንብል፣ ንሱ ከዓ 45 ደቂቕ ዝብለናስ ግቡእ ኣይኮነን፣ ከም ዝብለካ ኣሎ፣ እንዳስሓካ እዩ ነይሩ። ኣብ መወዳእታ ንምንታይ እዩ ከምኡ ዝብል ዘለኹ? ኦፍ ኮርስ፣ ከምቲ ጥቕስ ዘበልካዮ፣ ህዝባዊ ግንባር ባህሊ ከም ሓደ ፍልስፍና ገይሩ ስለ ዝጥቀመሉ፣ ባህሊ ውድብ፣ ኩሉ ክፍለ ሰራዊት፣ ኮታ ሓያላት ጉጅለታት ባህልታት ኣለዋ። ሓለዋ ሰውራ ፍልይ ካብ ዘብሎ ግን፣ እቲ ሓንጎል ሰብሲ ብተስፋ እዩ ዝነብር። ኣብ ኲናት ዝነበረ፣ ዝተማረኸ፣ ፖለቲካ መንቃሕታ ጌርካ፣ ነጻ ሰዲድካ፣ ከምዚ ዓይነት መግለጺ ውሽጣዊ ስምዒትካ እሞኒ ግበር ባህሊ ክትብሎ ከለኻ ቀሊል ነገር ኣይኮነን። ምስዚ ተወሃሂዱ ዝኸይድ ጉጅለ ባህሊ እዩ እቲ ናይ ሓለዋ ሰውራ። ሕጂ እቲ ማይንድሰት ከኒ፣ እቲ ሓንጎል ከኒ፣ እቲ መግለጺ፣ እቲ ማለት ባህሊ ሲ፣ ስነ ጥበብ ሲ፣ ከም ኩላና ንፈልጦ ሲ፣ መግለጺ ውሽጣዊ ስምዒት እዩ ዝበሃል። ሰብ ብተስፋ እዩ ዝነብር። ነዚ ድሕሪ ተመሊስካ፣ ነዚ ስምዒት እዚ ብኸመይ ኢኻ ትገልጾ? እወ፣ እቲ ሓይሊ ነገሩ ናይቲ ባህሊ ነጸብራቕ ናይቲ ቁጠባ፣ ናይቲ ፖለቲካ፣ ናይቲ ወተሃደር፣ ናይቲ ማሕበራዊ ህይወት ስለ ዝነበረ፣ ሓደ ነቲ ውድብ ዝህቦ መምርሒታት ንዕኡ ሲ ናብ ኣርት ለዊጥካ ምስራሕ እዩ። ደድሕሪ ፍጻሜታት ምጉያይ። ፍጻሜታት ይፍጸም ኣብ ሓደ ቦታ፣ እቲ ፍጻሜ ወተሃደራዊ ፍጻሜ እዩ። ሽዑ ነቲ ዓወት ኣብኡ ዝነበረ ዓወት ተጉልሖ። ነቲ ጅግንነት ናይቲ ተጋዳላይ ትምጉሶ። ተኣምር ዝኾነ ስርሒታት እንድሕሪ ኮይኑ ካብ፣ ኤኒወይ፣ ከየውጻና እምበር፣ በዓል ስዉእ ጀነራል ውጩ ብዛዕባ ባህሊ ክዛረብ እንከሎ፣ ሓደ፣ ካብ 70 መጻሕፍቲ ናይ ሓንቲ ጉጅለ ባህሊ ከም ትሓይሽ፣ ከም ትምረጽ እዩ ዝዛረብ። ገሊኡ ከኣኒ፣ ዋላ ኢቨን ኤ ወርድ፣ ሓንቲ ቃል ንበይና ንገዛእ ርእሳሲ፣ እንድሕር ተመሪጻ መጺኣ፣ ስነ ጥበባዊ እዩ ዝመርጻ። እዚኣ ከማን ክትፃወቶ ትኽእል ሓንቲ ቃል፣ just one word፣ ክሳብ ክንደይ ኣብ ሓንጎል ሰብ ክትኣቱን ፅልዋ ክትፈጥርን ከም ትኽእል ክገልፅ ከሎ እንታይ ኢሉ ይመስለካ? ሓደ ግዜ ይከኣሎ ትኹል ይከኣሎ በቃ ቅጭ ሕርቡ እኮ እዩ እዚ ኢሉ። ቅጭ ሕርሙ ይምሕርን እዩ። ኣብ ስነ ጥበብ ከኣ ከምዚ ዝኣምሰለ ቃል ኣይምሕርን እዩ። ይከኣሎ፣ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ ዝብል ቃላት ኣሎ ደድሕሪኡ ዝጎይ። ግን እንታይ ይከኣሎ ትብል ርእያ እሞ ከመይ ገይራ ትጠምረን ነተን ክስታይ። ሕጂ ነፀብራቕ ናይቲ ፖለቲካ እዩ፣ ነፀብራቕ ናይቲ ወታደራዊ ኩነታት እዩ። ግን ኣርት እዩ። ኣርት ስለ ዝኾነ ክትገልጾ ብዘይትኽእል መንገዲ በዞም ኩሎም ሓሙሽተ ህዋሳትካ፣ ብእዝንኻ፣ ብዓይንኻ፣ ብምሽታት፣ ብምስትምቓር፣ ብምሉእ መንገዲ እዩ ናብ ደምካ ዝኣቱ፣ ናብ ርእስኻ ዝኣቱ። ሕጂ በቃ ይልውጠካ ከም ሰብሲ ትቕየር። እሱ እዩ ሕጂ እቲ ሓይሊ ናይቲ ባህሊ። እንደገና ከም ዝበልካ ምሩኽ ጸኒሕካ እሞ ከዓኒ ባህሊ ኣቑምካ ንብጾትካ ክትጉስጉስ፣ ተስፋ ሞራል ክትህብ፣ መረዳእታ እውን ክትህቦ ብዛዕባ እቲ ቃልሲ፣ ክትከዶ ዝጸናሕካ መንገዲ ጉጉይ ከም ዝነበረ፣ ወላ ፈቲኻ እተዎ ከይፈተኻ እተዎ ጉጉይ ከም ዝነበረ፣ ሕጂ ግን ዕድል ካብ ተረኽበ እሞ ኸዓ ካብ ነቓሕካ ኣረኣእያኻ ካብ ተቐየረ ንኻልኦት ከኣ ሰባት ንምቕያር ዝካየድ ዝነበረ ቃልሲ እዩ። ስለዚ እቲ ስነ ጥበብ ዝተፃወቶ ተራ ብርዕን ጥይትን የወዳድርዎ እዮም ሓደ ሓደ ግዜ። ኣነ ፅቡቅ ወዲ ፈራዳይ፣ ምናልባሽ ብዘይ ቀልዓለም ዲኻ ሓተካ ዝደሊ። ማለት እዚ ተመክሮ ናይ ብፍላይ ድማ ምስ ባህሊ ስለ ነፃፂልና ንሪኦ ስለ ዘለና፣ እዚ ናይ ምሩኻት ናይ ባህሊ ብፍላይ ናብኡ ገፅ ክወስደካ ቀሊል ነገር ኣይኮነን። ማለት ቀሊል ነገር ሲ ወተሃደር ነይሩ፣ ነዚ ክቐትል ዝመፀ ኣብ ኲናት ተማሪኹ መሊሱ ነቒሑ ኣቢሉ ኣብ ስነ ጥበብ ኣትዩ ነቲ ናቱ ኩነታት ድማ ከንፀባርቆ እዩ ዝፍትን። ሕጂ ገለ ነዛ ቃለ መጠይቕ ምሳኻ ክጅምር ኣብ ዝፈተንኩሉ እዋን ናይ ምሩኻት ጉጅለ ባህሊ ተመሊሰ ሪኦ ነይረ ነቲ ዜማታት። ኣዝዩ ዝገርም፣ ብጣዕሚ ዝገርመካ። ግን ድማ ኣይገለፅናዮን እስካብ ሕጂ። ወ ኣይገለፅናዮ። ንሕና ክንገልፆ ሰኒፍና እብል ኣነ። ማለትሲ ኣብዚ ቀረባ ግዜ ተስፋይ ገብረኣብ፣ ደራሲ ተስፋይ ገብረኣብ ነዛ ናይ ማሞ ኣፈታ መፅሓፍ ምስ ኣንበበ እንታይ ኢሉ? በዛ ሓንቲ መፅሓፍ እዚኣ ሲ 10 ዓመት ገይረ ኣብ ኤርትራ ንህዝባዊ ግንባር በዛ ሓንቲ እዛ መፅሓፍ እዚኣ ዝፈለጥኩዋ ይዓቢ ይበዝሕ ኢሉ። ተስፋይ ድዩ? ተስፋይ ገብረኣብ ኢሉ። ሕጂ እንታይ እዩ? ንሕና ነዚ ክንገልፆ፣ ነዚ ረቂቕ መንፈስ ናይቲ ገድሊ ክንገልፆ ኣይፈተናን ኣይኮነን፣ ግን ብኣድማዒ መንገዲ ሰሪሕናሉ ኢና ክብል ኣይክእልን እየ። ምሩኻት ብረት ሒዞም እዮም መፂኦም። ወላ ከተቐዳመይቲ ኣብ ሓንጎሎም ዝነበረት ከምቲ ማሞ ኣፈታ እውን ዘርብ እንድሕር ማሪኾሞም በቃ ከም ጉዚ ጎዛዝዮም ክቐትልዎምን ክርሽንዎምን እምበር ክምሕርዎም ከም ዘይኮኑ ኣሚኖምን ፈሊጦምን በቲ ዝካየደሎም ዝነበረ ጎስጓስ እዮም ዝመፁ። ኣጋጣሚ ክገብርዎ ዝኽእሉ ነገራት ስለ ዘይነበሮም ኣብ ከበባን ኣብ ገለን ምስ ኣተዉ ተማሪኾም ኢዶም ሂቦም። ዳርጋ ክሳብታ ነፃ ዝተፈነውላ መዓልቲ ክብለካ ክእል። ክሳብታ ነፃ ኢኹም ካብ ሕጂ ንደሓር ዝበሎም ህዝባዊ ግንባር ክሳብ ሽዑ ዝኾነ ነገር ንኣኼባ ክፅውዑ ከለዉ ወይ ተንቀሳቐሱ ተበገሱ ክብልዎም እንከለዉ ሕጂ ክቐትሉና እዮም ዝብል። ብፍላይ ርሕቕ እንተ ኢሉ እቲ መንገዲ ሕጂ እኮ ኣብ ሓደ ስንጭሮ እትዮም ክርሽኑና እዮም እምበር ካልእ ሕልሚ ኣይነበሮምን። ለይትን መዓልትን ከምኡ ሕልሚ ስለ ዝነበሮም ከዓ ክንጠፍእ ጥራይ እዮም ዝብሉ ነይሮም። ገለ ሰባት ግን ኦልሬዲ ተቐይሮም፣ እንዳተቐየሩ እንዳተቐየሩ ኣብ መስርሕ ይኸዱ ነይሮም። ብብዙሕ ምኽንያታት ይቕየሩ ነይሮም። ሓደ ነቲ ፖለቲካዊ ንቕሓት ቀልጢፎም ርዒሞሞ። እቲ ብግብሪ እዮም ግን ተቐይሮም ዝበዝሕ ግዜ። ኣብ መንገዲ ሲ ደኺሞም ምኻድ ስኢኖም። በዓል ጸጋይ ማንጁስ ዝበሃሉ ኣለዉ፣ ዝክርዎ እዮም ኩሉ ግዜ። ንምሩኽ ሲ ሓዚሎሞም ይኸዱ ነይሩ። ሓደ ምሩኽ ሲ ደኺሙ ክቐትለካ ዝመፀ ሲ ደኺሙ ምኻድ ስኢኑ ሲ ሓዚሎም ይኸዱ። ሕጂ እቲ ሞራል ምሽ ሞይቱ ኣሎ፣ እቲ ናይቲ ሰራዊት ክቕተል እየ ዝብል ሓሳባት ኣሎ። ሽዑ ማዕሪኡ እቲ ሞራል ምንቅስቃስ ይስእን፣ እቲ ኣካላት ይደክም፣ ምኻዱ ይህሉ። ከይገድፎም ሲ ተሰኪም ሓዚሎሞም ይኸዱ። ሕጂ ካብዚ ንላዕሊ እሞ ከመይ ገይሮም እዮም ክመሃሩ? ካብቲ ግብሪ ዝተምሃርዎ ማለት እዩ። ልዕሊ ኩሉ ከዓኒ ርእይዎም ነይሮም ኣብቲ ከባቢኦም። ንምሳሌ ንሕና ባህሊ ነርና፣ ባህሊ ሓለዋ ሰውራ፣ ባህሊ እዞም ናይ ጨንፈር ምሩኻት ከዓ ጥቃ ጥቃ ኢና ነርና። ሕጂ እንታይ ይፈልጡ መስለካ እቶም ምሩኻት? ንሕና ንበልዖ ንሳቶም ዝበልዕዎ ንፈልጡ። ንሕና ንኽደኖም ንሳቶም ዝኽደንዎ ንፈልጡ። ሕጂ ንሕና ሲ እንድሕር ጋሻ መፂኡና ጋሻ መጺኡና፣ ዝገርም ነገር እዩ እኮ። ጋሻ እንድሕሪ መጺኡና፣ እታ እንጀረኦም ጽብቕቲ ስለ ዝኾነት፣ እንታይ እዮም ዝገብሮ? ጽቡቕ ገይሮም እዮም ዝለውስዎ። ይለውስዎ፣ ለውስዎ፣ ዲስኮ ትበሃል ቅጫ ነይራቶ። ጨው ገይሮም ከኣ እዮም ዝለውስዎ። እታ ሓንቲ ቀጣን እያ፣ ቀጢን እዮም ዝብላ። ቅጥን ኢላ ኣብኣ እያ ትኣቱ። እዚኣ ገይሮም ኣብዚኣ፣ ኣብዚኣ፣ ኣብዚኣ ገለ ኣብቲ ሓንቲ ዓባይ መቑሎ ኣርባዕተ ሓሙሽተ ዲስኮ እዮም ዘውፅኡ። ዲስኮ እዩ ሽሙ እቲ እዛይ። ዓይኒ ዓይኒ እዩ ዘውፅእ። ከምዚ ሕጂ ይረኣየኒ ኣሎ። ዓይኒ ዓይኒ እዩ ዘውፅእ። ዝኾነ ክስታይ ኣይትደልን ኢኻ። ዝኾነ ፀብሒ ገለ ኣይትደልን ኢኻ። ጋሻ እንድሕር መፀካ ሕጂ ካብ ገለ ብፆት ይንቀሳቐሱ፣ ካብ ባህሊ ንኣብነት በዓል ኢሳያስ ፀጋይ ገለ መፁ፣ ከይድና ካብኦም ለሚንና ኢና ንወፅእ። በጃኻትኩም ባርጎ ገለ ቁርዐዩልና። ጋሻ መፂና ኣሎ፣ ስዋ ዶ ኾን ህልወኩም? ገለ። ሕጂ እዚ እንድሕር ሪኦሞ፣ እዚ ከዓ ክቕይሮም ግድነት እዩ። ሕክምና ፋና ትበሃል ኣላ እኮ፣ ናይ ረል ፋና። ኣብቲ ሕክምና ምሽ ኣብኡ መፂኦም ዝሓመሙ፣ ኣብ ዓዶም ከለዉ ተሰኪሞሞ ዝመፁ እዚ ዘይበሃል ሕማማት፣ ገሊኡ ናይ መውስቦ ሕማማት ክኸውን ይኽእል እዩ። ዘሎ ሕማማት ብዘይ ምፍንፋን፣ በቃ፣ ኣታ እስኪ፣ ደስራሕ ኣውፅኣ። ሓኪማ፣ ኣፅርያ፣ ሓፃፂባ ሰብ ዝገበረቶም ማለያ የብሎምን። ሞይቶም እዮም ማለት ሰኣን ሕክምና ክሞቱ ክእሉ ነይሮም። ኣብ ደርጊ እውን ሰኣን ሕክምና እዮም ኣብ ከምኡ በፂሖም። ስለ ዘሕፍሮም እቲ ሕማም ወይ ስለ ዘሰክፎም ገለ ሕጂ ከምዚ ዝኣምሰለ ወላ ካብታ ሲምፕል መነባብሮኦም ዝርእይዎ ህይወት ሲ ከመይ ኢሎም እዮም እሞ ንሻዕብያ፣ ማለት ንሻዕብያ እንተዘይኣሚኖም፣ ንሻዕብያ እንተዘይተቐቢሎም ንመን እዮም እሞ ክቕበሉ? ክዳኖም ገዛ ሶቪየት ዝበሃል ገዛ ነይርዎም። ሓንቲ እምኒ ከክልተ እምኒ መዓልቲ መዓልቲ ዶ የምፁ? ንእሽተይ ገዛ እዮም ዝሰርሑ። ሓንቲ ንእድላ ካብ ዓራት ትፅብቕ። ኣብኡ ዘለዎም መንፀፍ ገለ እዩ። ሰኣልቲ ነይሮም ዝስእሉ ኣብቲ መንደቕ እቲ ገዝኦም ክፅብቕ ዲኻ ኣይትፈልጥ። ንሕና ኣብ ትሕቲ ገረብ ኢና ንድቅስ። ሶቪየት እንድሕር ጌርና ካብ ኽሻ ብመሸማዕን ብገለ ዝተሰርሐት ኢና መፅለሊ ንገብር። ንሳቶም ብስርዓት መንደቕ ነዲቖም እዮም ዝቕመጡ ኣብኡ። ዝገርመካ፣ ጥዕና እዚ ዘይበሃል። መጀመርያ ክመፁ ከለዉ እኮ ስራሕ ፈፂሞም እዮም ዘይፈትዉ። ያመኛል፣ ሒሙኒ፣ ርእሰይ ዶ ኣይክእልን እየ ገለ እንዳበሉ እዮም። ከምዚ ሓደ ብፃይና ነይሩ፣ ድሪሳረ ብል፣ ድሪሳረ ማለት ብጎስጓስ፣ ብፃዕርን፣ ብዲሲፕሊን ተሃኒፆም እዮም ሰባት ተቐይሮም። ሰባት ምቕያሮም ዘገርመካ፣ ሰባት ተቐይሮም። ሓንቲ ክሻ ክስከም ዘይክእል፣ እዚ ሓንቲ ትሬንሽዋ ክስከም ዘይክእል ዝነበረ ብውድድር ኩንታል ክስከም ጀሚሩ። ኩንታል ስከም። ዕላማ ግን ነይርዎም። እቲ ኩንታል ክስከም ከሎ፣ እዚ ብውሽጦም ሲ እንታይ ይቆፅሩ መስለካ? እምኒ ክፍልፁ ከለዉ ሲ ክንደይ ግዜ ከም ዝሃረመ ይቆፅር። እንታይ ይገብር ኣሎ መስለካ? ኣልኛሜንት። ቀላፅሞም ከክንድዚ ኮይኑ ይበልዑ፣ ገለ ኮይኑ ሓይሎም ዓቂቦም ሓደ መዓልቲ ብምሉእ ጥዕና ናብ ሃገረሶም ክምለሱ ከም ምዃኑ 100% እምነት ነይርዎም። ኣብቲ መወዳእታ ግዜ ማለት እዩ። ስለዚ ጉዳዮም ህዝባዊ ግንባር እንተ ተዓዊቱ ጥራይ ክፍታሕ ከም ዝኽእል ስለ ዝፈልጡ ከዓ ኣብ የማናይ ኢድ ናይ ህዝባዊ ግንባር ኮይኖም እዚ ኩሉ ፅርግያታት፣ እዚ ኩሉ ናይ ሕርሻ ቦታታት ኣብ በዓል ናቕፋ፣ እዚ ኩሉ ናይ ጥሑና ቦታታት ገጥ ኣቢሎም ሒዞም ባዕላቶም። ብናይ ገዛእ ርእሶም ድሌትን ተበግሶን እዩ እቲ ስራሕ ዝስራሕ ዝነበረ። ከም ዝብለካስ ብውሽጥኻስ 150 ሃሪመ፣ 100 ሃሪመ፣ ኣነ ካብ ያሬድ ንላዕሊ ሓይለ ኣለኹ፣ ወላ ያሬድ ክትበኣሰኒ እንድሕር ደልያ ክዘብጣ ክእል እየ፣ ክሳብ ከምኡ ዝብል ኮንፊደንስ እዮም ኣብ ውሽጦም ፈጢሮም። ቢልድ ዝገብሩ ነይሮም እቲ ውሽጢ። ኣብ ፖለቲካ ከዓ ምውድዳር ኣትዮም። እንታይ ማሕበርነት? ማሕበርነት እንታይ? ገዛ ርእሱ ማሕበርነታዊ ክትከውንሲ ብምንታይ ኢኻ ትልካዕ? ህዝባዊ ግንባር ድዩ ማሕበርነታዊ ወይስ ደርጊ ማሕበርነታዊ? ደርጊ ፋሽስት ድዩ ወይስ ደርግስ ማሕበርነታዊ እዩ? ኣብ ፖለቲካ ይትንትኑ። ንቃ ትብል መጽሔት ነይራቶም፣ በዓል እዚ ማሞ ይፈታ ኣምሓራይ ዝበሃል እዩ ዝኣልያ ነይሩ። ኣብኡ ዝጸሓፍ ጽሑፋት፣ ኣብኡ ዝጸሓፍ ኣርቲክላት ግርመካ እዩ። ሕጂ እቲ እሱ እቲ መስርሕ፣ እቲ መስርሕ ቼንጅ ንኽገብሩ ዝደገፈ እቲ ግብሪ፣ እቲ ግብሪ ብልዕሊኦም ዝተገብረሎም፣ ሓልዮት ዝተገብረሎም ምክንኻን። ገጽናን ገጾምን እንተተረኣኢኻዮ ብሓንሳብ ኢና ንነብር ነርና። እንታይ ኢኻ ትብሎ፣ ሰማይ ምድሪ እዩ። ኣዝዩ ዘገርም ነገር እዩ። እወ። መቸም እዚ ቃል መሕተት እዚ ንዝያዳ መወከሲ ኮይኑ፣ ንዝያዳ ዓበይቲ መጻሕፍቲ፣ ፊልምታት እውን ክስርሓሉ ዝኽእል መገድን ባይታን መዘኻኸርን ክኸውን ተስፋ እገብር። ማሞ ኣፈታ ትንክፍ ኣቢልካ ጸኒሕካ። እወ። መጀመርታ ምስ ረኸብክዎ ቃል መሕተት ንኽገብር ተዳፋኒዑ እዩ። ብፍላይ ድማ ኣብ ኤምባሲ ሚድያ፣ ኣብ ትካል ናይ መንግስቲ ኤርትራ፣ ብዛዕባ ተመክሮኡ ከካፍለኒ ብቴሌፎን ኣብ ዝራኸበሉ ነበርኩ እዋን፣ ዳርጋ ኣብ ትዝታ ኣትዩ። ሓደ ካብቲ ሕልምታቱ እውን ከይዱ ንሳሕል ተመሊሱ ንኽሪኦ፣ ነቲ ህይወት ዝፈጠረሉ ማለት እዩ። ንሞት ተፈሪዱ ዝነበረ ሳላ ህዝባዊ ግንባር ድማ ህይወት ዘሪአ እዩ ዝብል። ወዲ ፈራዳይ፣ መጽሓፍ ናቱ ትርጉም ኣለኻ። ከመይ ረኺብካያ? ዋው፣ ናይ ማሞ ኣፈታ ከምዚ ዝበልኩኻ፣ ናይ ማሞ ኣፈታ መሽ ጠቒሰልካ ነይረ፣ ተስፋይ ገብረኣብሲ በዛ መጽሓፍ እዚኣ ዝፈለጥኩዋ ንህዝባዊ ግንባር እፈልጥ እንዲ ኢሉ። ንሕና ክንዲ ማሞ ኣፈታ ኣይንፈልጣ ኢና፣ ነታ ውድብና፣ ነታ ናህና፣ እታ ዘዕበየትና፣ ዝኮስኮሰትና ክንዱ ኣይንፈልጣ ኢና። ኣበየናይ መዳይ ይመስለካ ኣይንፈልጣ ንብል ዘለና? ኣብቲ ረቂቕ፣ ዓሚቕ ፍልስፍናዊ መዳዩ ነቲ መን እዩ እቲ ውድብ? እንታይ ዓይነት ውድብ እዩ ዝውድብ? ብቕንኢሲ ማሞ ኣፈታ ኣብዛ መጽሓፍ ካብ ሀ ክሳብ ፐ ዝድርኾ ዝነበረ ነገር ከምዚ ዝኣመሰለ ውድብን መሪሕነትን ክትፈጥር እንተትኽእል እዛ ሃገረይ ካብ ዝብል ስምዒት እዩ። እታ ሃገረይ፣ እታ ዝወለደትኒ ሃገር፣ እታ ኢትዮጵያ ሲ ወተሃደራታ ከም ወተሃደራት ሻዕብያ እንተዝኾኑ፣ ምምሕዳራ ከም ምምሕዳር ሻዕብያ እንተዝኸውን፣ ኣባላታቶም ኣብ መንጎኦምን ኣብ ገሊኦም ዘለዎም ፍቕርን ሓድነትን ከምኡ እንተንኸውን፣ እቶም ኢትዮጵያውያን ንበሃልሲ ከምኡ እንተንኸውን ዝብል ውሽጣዊ ስምዒት ዝደረኾ ጽሑፍ እዩ። ይድረኽ፣ ብጣዕሚ እዩ ዝድረኽ። ህዝባዊ ግንባር ንዕኡ ፍልይቲ ኣብ ዓለም ከምኣ ዝተፈጥረት ውድብ የለን ክብለካ ከለኹ፣ ክሪቲካሊ እናረኣየ ዝዛረብ ሰብ እዩ ኸዓ። ከመይ ገይሩ ንዓኣ ይሪኣ ነይሩ? ብዛዕባኣ እንታይ ይሓስብ ነይሩ? ከመይ ገይሩ ብዛዕባኣ ኣብዚ ደረጃ እዚ በጺሑ? ህዝባዊ ግንባር መድሕን፣ ክሳብ ህዝባዊ ግንባር ህይወት፣ ህዝባዊ ግንባር ኣብነት ንኻልኦት ክትከውን። ዳርጋ ምስ መን እዩ ዝሰማማዕ ብሓሳብ ኮይኑ ዝስምዓኒ? ምስቲ ኢብራሂም ዝበሃል ወዲ ታንዛንያ፣ እታ መጻኢት ኣፍሪቃሲ ባቡ። እወ። ኣብ መጻኢት ኣፍሪቃሲ ኣብ ኤርትራ ርእየያ ዝበለ። ገለ ዓይነት ሞዴል እኮ እዩ ተፈጢሩ። ልዕሊ ሻዕብያ ሻዕብያ እኮ እዩ ኮይኑ ማሞ። ምሳና እኮ ነይሩ ኣብቲ ሕሽክብ ክትረኽበና፣ ኣብዚ ባ ዓራር ክትረኽበና፣ ኣብኡ ምሳና እዩ ነይሩ። ኣብታ ንቃ ትበሃል መጽሔት ምንቃ ይጽሕፍ ነይሩ። ሙት ክብለላ ጀሚሩ ንሻዕብያ። ሙት፣ ሙት በቃ። ሻዕብያ ኢልካ ድሕሪ ሻዕብያ ዝኾነ ይኹን ነገር የለን። ንሱን ሓደ ኣዝዩ ዝፈትዎ ዓርኩ ነይርዎ፣ ሰይፉ ሽሙን፣ ክልቲኦም እዮም እዞም ሰባት እዚኣቶም። እቲ ሓደ ተቐይሩ፣ ቶታል፣ ቶታል፣ ቶታል ተቐይሩ። እቲ ሓደ እውን ተቐይሩ ነይሩ ኸውን እዩ፣ ምኩሕ ወታደር እዩ ነይሩ። ነጻ ገለ ምስ ተዋህበሲ፣ መሊቑ ናብ ጸላኢ ኣትዩ። ናብ ደርግ። ናብ ደርግ ኣትዩ። ደርጊ ማዕረ በዓል ማሙ፣ እቶም ኣብ ኢንፎርሜሽን ነይርዎ ጸላኢ። ሓበሬታስ ነይርዎ እዩ። ነይርዎ። ምሩኻት ከመይ ኢሎም ይነብሩ? ምሩኻት ከመይ ኢሎም ይጉስጉሱ? ነንሕድሕዶም ከመይ ገይሮም ይመሃሃሩ? መን እዮም እቶም ቀንዲ ገስጎስቲ? መን እዮም ቀንዲ ናይ ሻዕብያ ኣፈ ጉባኤ ኮይኖም፣ ማውስፒስ ኮይኖም ዝዛረቡ፣ ንደርጊ ከዓኒ ዘዋርዱ፣ ደርጊ ሓደ ፋሽስታዊ ስርዓት ምዃኑ ዘቃልዑ መን ምዃኖም ይፈልጥ ነይሩ። እንታይ ኢሎም ደርፉ ነይሮም? እንታይ ኢሎም ይዛረቡ ነይሮም? እንታይ ኢሎም ይጽሕፉ ነይሮም? ይፈልጥ ነይሩ። እዚ ከምዚ ኢሉ ምስኦም ኮይኑ ዝሰርሕ ዝነበረ ካብቶም ተለዊጡ ዝበሃል ሰብ ናብኡ ምስ መጸ፣ ከመይ ገይሩ ክኣምኖ እሞ ነዚ? ሻዕብያ መጺዎ ብህይወቱ። ህዝቢ ኣኪቡ ረሺንዎ። ተረሺኑ። እወ፣ ሰራዊት ኣኪቡ ረሺንዎ። ሰባት ኣኪቡ። ስለዚ ክልተ ጫፍ ማለት እዩ። ክልተ ጫፍ እዩ። በዚ ሓደ ማሞ ኣፈታ፣ በዚ ድማ ሰይፉ። ሰይፉ፣ ወ፣ ክልተ ኣዕሩኽ ዝነበሩ። ተለዊጡ እኮ ኣሎ፣ እርዳእኒ፣ ናፍቖት ናይ ኣዲኡ፣ ናይ ሰበይቱ፣ ናይ ገለ፣ ናይ ገለ ህልዎ እኮ ኸውን። ብኸምኡ ክኸውን ዓዱ ዝጸልእ የለን፣ ንዑ ክረክብ ኢሉ እዩ ከይዱ ዝኸውን። ግን እንታይ እቲ ኮይኑ መጺዎ? ንደርግ እኮ ሻዕብያ ኮይኑ እዩ መጺዎ ዘሎ። ንዕኡ ስቕ ኢልካ ምቕባል እዩ ዝብል ዘሎ ሻዕብያ። እታ መርዚ ኣባይ ክእትዋ እዩ ኣብቶም ሰራዊት መጺኡ፣ ሻዕብያ ከምዚ እዩ፣ ከምዚ ሻዕብያ ከምዚ ይገብር እዩ ኢሉ ክምርዘለይ እምበር፣ እዚ ምሕረት ዝግብኦ ኣይኮነን ኢሉ እዩ ረሺኑ። ገርመካ ትሓዝን ኢኻ። ሓደ እውን ሞላ ገለ ንብሎ ነርና፣ ጥላሁን ዝጥዕም ደርፉ፣ ንዕኡ እውን ከምኡ ክስታይ ገይሮም ነፃ ሰብ ምስ ተባህሉስ ብኣዲስ ብካርቱም ገይሩ ድሓር ንኢትዮጵያ ኣትዩ። ሕጂ እንታይ እቲ ፀገም፣ እቲ ንሕና ሕጂ እቲ ጎረባብትና ስለ ዝነበሩ፣ ብሓንሳብ ስለ ዝነበሩ፣ ብፍላይ ካብቶም ጨንፈር ምሩኻት፣ ኣነ ናብ ጨንፈር ምሩኻት ምስ ከድኩ ብዛዕባ ጨንፈር ምሩኻት ኣብኡ እየ ክፈልጥ ጀሚረ። ምሩኻት እቲ ጨንፈር ከመይ ዓይነት ጨንፈር ከም ምዃኑ ማእከላይ ቤት ፅሕፈት ስለ ዝነበርኩ፣ ከም ዝበልኩኻ እቶም ኣብኡ ዘለዉ እዮም፣ እቶም ኣባላት ኣብኡ ዘለዉ፣ እቶም ጎስጎስቲ፣ እቶም መሃርቲ፣ እቶም ኣረምቲ ኸዓ ከምኡ ጥራይ ኮይና ዲሲፕሊን ዘትሕዙ ኸዓ፣ ፈንጠርጠር ገለገለ ዝብል ዲሲፕሊን ከማን ብስርዓት ዘትሕዙ ሰባት ኣብኡ ዝነበሩ ካድረታት፣ ካብቲ ኣብ ግንባር ዝነበረ ንላዕሊ ብዲሲፕሊን ሙሉእ ውድብ ዝምስክረሎም እዮም። እቶም ሰባት እዚኣቶም፣ እዞም ሰባት እዚኣቶም ለዊጦሞም ነዚኦም። ኩዕሶ ብሓንሳብ ክፃወቱ ከለዉ እኮ ክርኢ ይገርመካ እዩ። እቶም ምሩኻትሲ ቲፎዞ ናይቶም ተጋደልቲ፣ ናይቶም ሓለውቶም ይኾኑ። ሓደ ኩዕሶ ዝኽእል፣ ፅቡቅ ዝኽእል ካብቶም ክስታይ ነይሩ፣ ካብቶም ብፆትና፣ ካብቶም ተጋደልቲ ኩዕሶ ብፅቡቅ እዩ ዘሽክዕ። ወዲ ኣስመራ ዓይነት እዩ ሽክዕ። ናይሎ ንእትወሎም ገለ። ንሶም እቶም ምሩኻት በቲ ቲፎዞ ኮይኖም ክስሕቁ ከሎ፣ ኧረ እባክህ ወላይታን ስኳድን ነሰው። ከምዚ ሳዕስዒት ናይ ወላይታ ሳዕስዕዎ ገለ። ዋ፣ ንኹሎም ፈልጥዎም። ኣንተ ወዲ ኣላ፣ ኣንተ ወዲ ገለ፣ ብኣቶም እዮም ዝፅውዕዎም። ዋ፣ ዋ። ፍቕሪ ኣብ መንጎኦም ተመስሪቱ፣ ኣብ መንጎ እቶም ምሩኻትን ገለን ተኣማሚኖም ካብ መጠን ንላዕሊ። ከም በዓል ምስክር ኢለካ ነይረ፣ ብቐዳማይ ክዝክረልካ ኢለ፣ ከም በዓል ምስክር ዝኣምሰለ ነይሩ። ሕጂ ክመፅእ ከሎ ልክዕ ከምቲ ናይ ደርጊ ሻዕብያ ሽፍታ እዩ፣ ክቐትለና እዩ፣ ኮራኩር ናይ ኣዕራብ እዮም፣ ፔትሮ ዶላር ዝተገዚኦም ዝተሸጡ እዮም፣ ስለዚ ከነጥፍኦም ኣለና ኢሉ ዝተበገሰ እዩ። ክብገሱ እንከሎ እቲ ምስክር ኣብኡ ምስ መፀ ግን ሓንቲ ነገር፣ ሓንቲ ተኣምር ኣጋጢማቶ። ኣብቲ ዋርድያ፣ ዋርድያ ወፂኡ ከሎ፣ ኣብ ዋርድያ ወፂኡ ከሎ ሓንቲ ጓል ርእዩ፣ ንእሽተይ ጓል። እታ ጓል ኣበይ እዩ ዝፈልጣ መስለካ? ቆልዓ ከላ፣ ህፃን ከላ ኣብ ኢትዮጵያ እዩ ዝፈልጣ። ኣብዚ ናዝሬት ድዩ ኣብ ገለ እዩ ነይሩ። ከመይ ገይሩ እዩ ዝፈልጣ ከኣ ነታ ቆልዓ? ስድራኣሲ፣ ስድራኣ፣ ንሱ ኣትሌት ነይሩ፣ ይጎይ ነይሩ፣ ጉያ ፍትን። ኤርትራውያን ሕጂ ካብ ኣቦኣ ነታ ቆልዓ እቲ ይሕግዞ ነይሩ ነዚ ምስክር። ጫማ ገዝኣሉ፣ ምግቢ የብልዖ፣ የስትዮ፣ ኣጆኻ ብሎ፣ ሞራል ህቦ። ሕጂ እታ ጓል፣ እታ ህፃን ቆልዓ ኣብታ ገዛ ዝሪኣ ዝነበረ፣ ኣብታ እንዳ ፅቡቕ ዝገብሩሉ፣ ያ ዋርድያ ኮይና ሰብ ኮይኑ። ተጋዳሊት ኮይናስ ዋርድያ ኮይና ብሓለዋ ሰውራ ኣላ። እወ። ዋ። እሱ ድማ ምሩኽ ኮይኑ ምሩኽ ኮይኑ ኣብኡ ኣሎ። በጃኹም ባ ነዛ ቆልዓ ኣራኽቡኒ ኢሉ። ኣራኺቦሞ። Then he told his story። ንዓቶም ነጊርዎም። ካብታ ዕለት እቲኣ ንደሓር መን እዩ ብዛዕባ ሻዕብያ ክዛረብ ኣብ ቅድሚኡ? ምስክር ብኢዱ ኣትዎም። ኣንጻር ሻዕብያ ዝተዛረበ ምሩኽ ኣብ ሓበሬታ ሂቡ፣ ከምዚ እዩ፣ ከምዚ ይረኣይ እዩ ከማን ኣይብልን እዩ። ብኢዱ፣ ብኢዱ ኣትዎም። ድሓር እንድዒ መራሕ ሓይሊ ኮይኑ ኣብ ሄደን ድዩ ኣብ ገለ ተሰዊኡ ከይከውን መስለኒ። ምስክር ዝበሃል። ምስክር። እዚ ከምዚ ዝኣምሰለ ዛንታታት ዘለዎ ውድብ እዩ። ማለት ሕጂ እንዳ ምሩኻት ክትብል ከለኻ፣ ብፍላይ ንገለ ኣባላት ኣብቲ ሓለዋ ሰውራ ዝነበሩ ዕድል ተረኺብካ ኣብ ዘለኻዮ እዋን፣ ገለ ሰባት ክመርፀልካ እሞ ኣዘራርብ ተተብሎም ኩናት እዩ። ኣብኡ ኩናት እዮም ኣሕሊፎም። ኣብዚ ይነግር እዩ ማማ ኣፈታ። ናይ ምህዳም ፈተነታት እውን ነይሩ። ከምኡ ኢሉ ነይሩ። ናይ ምህዳም ፈተነታት። እንታይ ትዝክሮ እስኪ? እወ፣ ናይ ምህዳም ፈተነታት ነይሩ፣ ግን ናይ ምህዳም ፈተነታት ነይሩ። ሻዕብያ ግን መፅሄት ነይርዎ። በቲ መፅሄት ገይሩ ምሩኽ መኣስ ክሃድም ከም ዝኽእል፣ መኣስ ክሃድም ከም ዝደሊ፣ ክሃድም ከሎ እንታይ ሜላ ከም ዝጥቀም፣ ንኣብነት ክሸይን እየ፣ ክወፅእ ደልየ፣ ውፅኣት ሒዙኒ፣ ክመላለስ፣ ገለ መለ፣ እዚታት ኤቭሪቲንግ ክሳብ ከማን እንድሕር ደኣኒ ንብረት ዝኣትዎ ኮይኑ፣ ከምዚ ናይ ቀይሕ መስቀል ከይተረፈ ንብረት ዝኣትዎ ኮይኑ፣ ንኣብነት ሳልሳ ገለ ገለ፣ ንዕኡ ቆራሪፁ ዲዛይን ኮይኑ መፅእ እንድዩ፣ እቲ ናይ ቀዳማይ ካልኣይ ኩናት ዓለም ዝነበረሉ፣ ንዕኡ ቆራሪፁ ነቲ ዲዛይን ወፂኡ ሰንጢ መዋግኢ ከይተረፈ ሰሪሑ፣ ንሳቶም ከዓ ከምኡ እዮም ዝገብሩ ነይሮም። ከምኡ ገይሮም እቲ ዝያዳ ንሳቶም ኣብኡ እቲ ሓለዋ ዝነበሩ ኣፀቢቖም ብዕምቆት ፈልጥዎ፣ ግን እቲ ፈተነ ፈልጦ እየ። ከምኡ ዓይነት ፈተነ ዝገብሩ ሰባት እዮም ነይሮም። ሕጂ ኣበይ ክበፅሑ እሞ? ሻዕብያ ኦልሬዲ ንኩሉ እዚ ክመፅእ ዝኽእል እንተታት ብመፅሄት ተተርጒሙ ናይ በዓል MI9፣ MI6 ዝኣምሰል ተመክሮታት ኣብ ካልኣይ ኲናት ዓለም ዝነበረ ምሩኻት ከመይ ገይሮም እቶም ናይ ቃል ኪዳን ምሩኻት ካብ እንድሕር ኣብ ትሕቲ ፋሽስት ኣትዮም ከመይ ገይሮም የምልጡ፣ በየናይ መንገዲ ናብቲ ናይ ቀደም ቦታኦም ይምለሱ፣ ወላ ብናይ ጂኦግራፍ መንገዲ ዝምህር ገለ ከምኡ ክገብሩ ከም ዝኽእሉ ተኽእሎ ከም ዘሎ ይፈልጡ እዮም። ሕጂ የለን። ኣብ መወዳእትኡ ተረባሪብካ፣ ተረባሪብካ ከም ዝበልኩኻ እዚ ውድብ እዚ ንዓኣቶም ከም ምሩኻት መሰሎም ሓልዩ ብግቡእ መንገዲ ንዓዶም ክመልሶም ደኣ እምበር ኣብ ልዕሊኦም ዝኾነ ይኹን ሒነ ክፈዲ ከም ዘይተበገሰ ክርእዩ ጀሚሮም። ማሞ ኣፈታ ኸዓ ከምኡ እዩ ዝብል ኣብዚ። ብረት ሒዝና ኣብ ልዕሊ ሰባት፣ ኣብ ልዕሊ ሓፋሽ ህዝቢ ኤርትራ እዚ ዘይበሃል ግፍዕታት ፈጺምና። እዚኦም ናይ ወንበዴ ተሓባበርቲ እዮም ኢልና ንገባር ከይመሓርና ከይተረፈ ንቐትል ነይርና። ሕጂ ሒዙስ ክምሕረና ድዩ? እስኪ ንርአ። ኩናት ዓድዋ ኣውዓሎም ጀርናል እውን ሒዘያ ነይረ። ድሓር ደኣ ጠፊኣ እምበር እዩ። ኣውዓሎም ኣጆኹም እናለ፣ ኣጆኹም እናለ ንጥልያን ኣብ ዓድዋ ኣቕሚጡ ንጥልያን ክንደይ ጀረናል፣ ክንደይ ሰለስተ ኣርባዕተ ጀረናላት ዝመልኦም ንዑናይ ክመርሓኩም እየ ኢሉ ወሲድዎም፣ መሪሕዎም። ናብ ዓድዋ? እወ። እዚ ኣውዓሎም ከኣ ወዲ ተሽማይ እዩ። ወዲ ብሩሕ እዩ። ሓውና እዩ። ሕራይ ኢሉ ንዑ ደኣ የለውን እናለ ኣብ ኢዶም ኣትሒዝዎም። እቲኦም ጥርያ እያ ዘላ ኢሎም እመፁ። እቲኦም ከዓኒ ዓጢቖም እመፁ። ሕጂ ኣብ መንጎ ተራኺቦም ድሓር ተኹሲ ጀሚሩ። ኣውዓሎም ኢሎሞ ዘሎ መሲልዎም እሶም። እሶም ትውዕልዎ ኣይውዕልን። እቲኦም ድፍን ኣቢሎሞ። ኩናት ዓድዋ ኣውዓሎም ጀርናል እውን ሒዘያ ነይረ። ድሓር ደኣ ጠፊኣ እምበር እዩ። ኣውዓሎም ኣጆኹም እናለ፣ ኣጆኹም እናለ ንጥልያን ኣብ ዓድዋ ኣቕሚጡ ንጥልያን ክንደይ ጀረናል፣ ክንደይ ሰለስተ ኣርባዕተ ጀረናላት ዝመልኦም ንዑናይ ክመርሓኩም እየ ኢሉ ወሲድዎም፣ መሪሕዎም። ናብ ዓድዋ? እወ። እዚ ኣውዓሎም ከኣ ወዲ ተሽማይ እዩ። ወዲ ብሩሕ እዩ። ሓውና እዩ። ሕራይ ኢሉ ንዑ ደኣ የለውን እናለ ኣብ ኢዶም ኣትሒዝዎም። እቲኦም ጥርያ እያ ዘላ ኢሎም እመፁ። እቲኦም ከዓኒ ዓጢቖም እመፁ። ሕጂ ኣብ መንጎ ተራኺቦም ድሓር ተኹሲ ጀሚሩ። ኣውዓሎም ኢሎሞ ዘሎ መሲልዎም እሶም። እሶም ትውዕልዎ ኣይውዕልን። እቲኦም ድፍን ኣቢሎሞ። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ ዕንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገድየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ሕልፈት ህይወቶም ኣብ ኢድና እንድዩ ሒደት እዮም ቁንጣሮ ኢሎም ዘነኣሱ። ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሱ። እንታይ እሞ ኣሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ፣ ግብሪ እዩ ዝስዕር ካብ ዋጭዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወዲ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሱ። እንታይ እሞ ኣሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ጸሓይኩም። ኣብ ኢድና እዩ ዘሎ ተወዲኡ እዩ ጸወታ፣ ግብሪ እዩ ዝስዕር ካብ ዋጭዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወዲ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሱ። እንታይ እሞ ኣሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም።